يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም ክቡራት ተኸታተልቲ። ኤሪትራውያን ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ናጽነትን ሓርነትን፣ ከምቲ ልሙድ ሰላምታይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። እምበኣር እቲ ኣብ መንጎና፣ ኣብ መንጎ እቲ ህዝቢ ኤሪትራ ተረኺቡ ዝነበረ መንገፍ ይኹን ወይ ቀሓር፣ ነዚ መንገፍን ቀሓርን ነቶም ንዓና ዘይመስሉ ፈሊና ኣውፂና መሚና፣ ከም ክርዳድ፣ ዝርኢ ክርዳድ ዝበሃሉ ከም በዓል እዚኣቶም ኣብቲ እዋን እቲ ምስዞም ናይ TLF፣ ትግራይ ሊበሬሽን ፍሮንት ዝብሉ ዝነበሩ፣ ሕኸኸኒ ክሓከካ፣ ንዓ እውን ኣነ ሽመይ ቀይረ ኣለኹ፣ ቀይሮ ካብ ህዝባዊ ሓይልታት ናብ ህዝባዊ ግንባር ለዊጠ ኣለኹ፣ P ስለ ዘላታ EPLF ስለ ዝበልኩ፣ ንዓ ንስኻ እውን TPLF ኢልካ እታ T-ን እታ ን ትልውጠና፣ ኣነ E ክብል ከም ኤሪትርያ፣ እስኻ ኸዓ T ወይ ከዓ T ክትብል ከም ትግራይ፣ TPLF-ን ELF-ን ኮይኖም ከዓ፣ EPLF-ን ኮይኖም ከዓ፣ እዚ ሕጂ ንሪኦ ዘለና ኩሉ ግዜ ንሰምዖ ታሪኽ ዝግንፅል ዘሎ ናይ ክልተ ሕኸኸኒ ክሓከካ፣ ምሳይ ኩን ምስኻ ክኸውን፣ ኣብ ጥቕመይን ኣብ ጥቕምኻን ብሓንሳእ እናሃለና ጠጠው ኢልና ጥቕምና ንሓሉ ዝብል ናይዚ ስጋር መረብ ዝሰገረ ናይ መረብ ኣብ መንጎ ክልተ ኣሕዋት ተፈላልዩ ዝነበረ፣ በቶም መራሕቲ ሰንካማት ዝኾኑ ናይ EPLF ዝምራሕ ምስዞም ናይ TPLF መራሕቲ ኮይኖም ናብዚ ሜዳ ኤሪትርያ ንበይኖም ከብሕትዎ ብዙሕ ሃርገድ በሉ። ካብዚ እዋን እዚ ኣትሒዞም ነቲ ሃገራዊ ኤሪትራዊ ወደባት ክሒድካ፣ ጎረቤትካ ሓቂፍካ፣ ንሃገራዊ ወደባት ተቓላሳይ ዝነበረ ካብ ሜዳ ኤሪትራ ከመይ ጌርካ እተውፅኦ፣ እዛ ዓማ ክትሓቅቕ እያ ትጅመር ኣላ። ኣብ ብግብሪ ኣብቲ እዋን እቲ ብኣፍ እያ ነይራ። እታ ብኣፍ ከዓ ቀላል ኣይኮነትን ነይራ። እታ ዕላማ ከመይ ከም ዝነበረት ተረዲኦም እዮም ንዝመፅእ ኣንዊሕዩ ክትሓቅቕ እያ እንዳበለ ዝኸይድ ዝነበረ። TLF ኢሎም ክፅውዑ ከለዉ ብሽራሮ፣ በዚ ሕጂ ናሃለ ባድመ ኢሎም ዝፃወትሉ ዘሎ ዘይናቶም ሽዑ ዳሕራይ ከም ገዝሚ ዝወሰድዎ ንበል። ደሓን ግን ንመለስ። ኣብኡ ብተጋድሎ ሓርነት ኤሪትራ ተማሂሮም፣ ተዓሊሞም፣ ኩሉ ቢሎም ንሃገሮም ከመይ ገይሮም ክንከላኸሉ፣ ነቲ እዋን ሽዑ ናይ ኢትዮጵያ ሓይሊ ዝነበረ ናይ መንግስቱ ንዑ ከመይ ጌርካ ከም ትወቅዕ ስምምዕ ገይሮም ናይ ስትራቴጂ ዕርክነት ምስ ELF፣ TLF፣ ትግራይ ሊበሬሽን ፍሮንት ነበረ ርክብ። እታ TLF ናብ TPLF፣ እታ EPLF ምስ ተቐየረት፣ እታ TLF እውን ናብ TPLF፣ ትግራይ ፖፑላር ሊበሬሽን ፍሮንት፣ ህዝባዊ ሓርነት ወያነ ትግራይ ኮይና። እቲኻ ህዝባዊ ግንባር ሓርነት ኤሪትራ ኮይኑ። ነዚ ሜዳ ክብሕትዎ ከዓ ንበይኖም ብዙሕ ቃልሲ ብደገን ብውሽጥን ክገብሩ ጀመሩ። ኣብቲ እዋን እቲ ደስነት ስርዓት ናይ መንግስቱ ዝነበረ ምዕራባውያን ይቀላቀሉ ናብ ኤሪትራን ኢዶም ዘእትውን ዝነበሩን፣ እቲ መጀመርታ ምስ ሃይለ ስላሴ ኮይኖም ንህዝቢ ኤርትራ ጎቢጦም ዘጥፍእዎ፣ ሕጂ ቀይሮም መንገዲ ብኸመይ ጌርና ንመንግስቱ እዚ ናይ ሶሻሊስት ወይ ከዓ ናይ ሶሻሊዝሞስ ዝብል ዘሎ ናይ መንግስቱ ምስ ብሪጅነቭ ወይ ከዓ እቲ እዋንቲ ሶቪየት ዩኒዮን UDSR ትፅዋዕ ዝነበረት ነጥፍእ ኢሎም ምስኦም ተሰማሚዖም ነቲ ሽዕኡ ቅድም ነቲ ሰውራ ክሒዶሞ ዝነበሩ ንዕኦም ዝመስል ሰውራ መፂኡ ከም ናይ TPLF-ን EPLF-ን ዓብዪ ሓገዛት ክግበረሎም ካብ ምዕራባውያን ተጀመረ። እቲ ናይ ምዕራባውያን ሓገዛት ናይ ኣሜሪካ እንድሕር ተረኺቡ ከዓ ሃገራት ዓረብ ኣብኡ ኮላ 100 ብ100 እየን ዝልወጣ። ኣሜሪካ በሎ ረቢ በሎ እዩ። ስለዚ እቲ ናይ ኣሜሪካ ሓገዛት እውን ነዚ ክንትባ እምበር ነቲ ትባ ዝብል ነቲ ናይ ተጋድሎ ሓርነት ኤሪትርያ ንምጥቃም ብዙሕ ቃልሲ ተኻየደ። ኣብቲ ናይ 75 76 ናይ ምውራር ኣነ ቦታ ሓዝኩ ንስኻ ቦታ ሒዝካ ዶ ኣነ በይን ሒዝካ ንስኻ በይን ሒዝካ እንዳለ ዝኸይድ ነበረ። እቲ እዋን እቲ እንተትደልዩ ወይ ስምምዕ ናይ ሃገር ደልዩ ነይሩ ተትኸውን ስጋዕ 91 ናይ ምስ ኣፀበናን ኤሪትርያ ኣብቲ 75 76 ወይ ኣብቲ ናይ 78 ኩሉ ከተማታት ተታሒዝዎ ዝነበረ ብሰላም ምስ ኣተና ነርና። ኖ ኖ፣ እቲ ሓይሎም ናቶም ጋና ዘይኣከብዎ ስለ ዝነበሩ እዞም ሕጂ ስርዓት ኣብ ኣስመራ ዘሎ ትፅቢቶም ኣንዊሖም ዝሓስብሉ ስለ ዝነበሩ ናይ ሽዑ ናፅነት ኣይደልይዎን፣ ናይ ህዝቢ ናፅነት ኣይኮኑን ዝደልዩ ነይሩ። ስለዚ እቲ እዋን እቲ ግዜኡ ስለ ዘይኮነ ግዜኡ ይኮነን እንዳበሉ እውን ይዛረቡ ነይሩ። ምክንያቱ ሓደ ክልተ ዘረባ እውን ነይሩ። ከምዚ ኣቲና ከምዚ ናይ ኣንጎላ ናይ 1974 ካብ ፖርቱጋል ምስ ኣበለት MPLAን FNLAን ኮይኑ ቃልሲ ነንሕዶም ዝገበሩ ከምኡ ንኸይከውን ዝብል ሕሶት ዝኾነ ምኽንያት ነይሩ። ነቲ ስምረት ይሃድምሉ መሊሽካ ከዓ ነንሕድና ፋሕ ኢና ዘለና ይብሉ። ነቲ ፋሕ ይኣምኑ፣ እቲ ኣሚኖምሉ ስኒ ፋሕ ኢሎም ከም ዘለዉ ፈሊጦም ስምረት ከዓ ኣይቅበልዎን። ስለዚ እዚ ብዙሕ ሽዑ ዓወት ተረኺቡ ዝነበረ ብቐሊል ሓሊፉ ተመሊሶም ብድሕሪኡ 10 ዓመት 13 ዓመት ከርተት ኢሎም። ግን ንሕና ደልዲልና ባዕልና ዘይንሕዞ ብድሕሬና ሳዕሪ ትብቆሎ ዝነበረ ስርዓት ናይዚ ስርዓት ኣስመራ ዘሎ ሕጂ እዩ። ንሃለ ደሓን ኩሉ ይፈልጦ ኣሎ ሕጂ። እቲ ቀደም ከምኡ ኢልና ክንዛረብ ከለና ኣቱም ህዝቢ፣ ህዝቢ ኤርትራ ተፈልዩ ኣሎ። እዞም ናይ ህዝቢ ኤርትራ እሾኽ ኮይኖም ዘሎ ነለልዮም። ዘርኢ ክርዳድ ንፍለጥ፣ ንመሚ ከክርዳዱ ፈሊና ነውፅእ እንተበልና፣ ዓማ እስኻትኩም ደኣይ ከምዚ እንዲኹም ዓማ እንዳበልካ ብፀርፍን ብዘይድሊ ዘረባን ሃይማኖት ዝሓዘ እውን ሕማቕ ኣተሓሳስባን ኣዘራርባን ደይ ንዓረብ ኢኹም ክትሸጡና ደሊኹም ነርኩም፣ ተጋድሎ ሓርነት ኤሪትርያ ናይ እስላምያ እንዳበልካ፣ ሕጂ ግን ንብዙሓት ሰባት ክበርሃሎም ክኢሉ ኣሎ። ተጋድሎ ሓርነት ኤሪትርያ ናይ ኤሪትራውያን እያ ነይራ እምበር ናይ ክርስትያን ወይ ናይ እስላም ኣይኮነትን ነይራ። እቲ ንሕናን ዕላማናን መብዛሕትና ክርስትያን ኢና ደቂ ከበሳ ዝበለ ንሱ እዩ ናይ ክርስትያን ነይሩ። ተጋድሎ ሓርነት ኤሪትራ ከምኡ ዝብል ጽሑፍ የብላን። እሱ እዩ ነቲ ህዝቢ ኤርትራ ጎዝዩ ዝመጸ። ንሱ እዩ ኸዚ ሕጂ ከርተት ደብላ ዘሎ ነዛ ህዝቢ። ሕጂ ግን እንድዒ ብኸመይ ተረዲእዎም ዘለዉ ሰባት ዝተረድኦም ክህልዉ ይኽእሉ እዮም። ዝኾነ ኮይኑ ኣብዚ 77 78 መን ሓየለ ዝብል ንዓ ሓግዘኒ ንዓ ዝረየለይ እንዳበልካ እቲ ሽም እውን ለዊጠ ኣሎ ከም ናተይ ለውጦ መናቱ ክንመስል ምእንቲ ኢልካ ኣብርሃን ኣፅፋሃን ኮይኖም እቲ TPLF እቲ EPLF ኮይኖም ከዓ ሜዳ ኤርትራ ንበይኖም ክብሕትዎ ይፍትኑ ነበሩ። ኣብ መንጎ ነንሕድሕድ ኣሕዋት ከዓ ብዙሕ ተወዲኡ። ሓደ ክልተ ኣብ ባድመ ናትና እዩ ከመይ ገይሮም ይወስዱ እንተኢሉ እቲ ኣብ ባድመ ታሪክ ምልስ ኢሉ እንተርእይዎ ኣብ ባድመ ተገዚሞም እዮም፣ ህያብ እዮም ተዋሂቦም። እቶም እዋን እቲ TPLF ዝበሃሉ ነበሩ በዓል መለስ ዜናዊ ዝመርሖ ህያብ እዮም ተዋሂቦም። እቲ ህያብ ሓግዙና ኣጥፍኡልና ነዚ ሜዳ ንበይንና ክንፍሕቶ ደሊና ዘለና እሞ ደሓን ድላይኩም ክንበኩም ኢና ዝብል ነይሩ። ወረ ሓደ ክልተ ተኸላኺሎም እምበር ስጋ ዓሰብ እውን ክቦም ተቐሪቡ እዩ ነይሩ። ጥራሕ ናብታ ስልጣነ ንዓይ ኣምፁኒ እንዳበልካ። ስለዚ እቲ እዋን 77 78 እንዳበለ ቅፅል ከሎ ዓማ ክትሓቅቕ እያ። ሃገራዊ ስምረት ደኣ እምበር ሃገራዊ ስሙር ግንበር ደኣ እምበር ሃገራዊ ስምረት የለን፣ ምስ ዓማ ስምረት የለን እናበልካ ስሙር ግንባር ትበሃል ቃል መመልሻ ትደጋገምን ትስለስን ነበረት። ብዙሕ ደም ናይ ኣሕዋት ከዓ ክንዲ ንሃገር ዝኣትዉ ንድሕሪት ኣንቆልቂሎም እዚ ዘይበሃል ከዓ መንእሰያ ቀያሕትን ጸለምትን ሃገር ኤሪትራ ደቃ ኣጥፊኣ። እዚ ኸዓ መስዋእትን መከራን ዝመፀ ናጽነት ዳ እምበር ቀሊል ናጽነት ኣይኮነን። እዚ ናጽነት እዚ ግን ሓርነት ስለ ዘይብሉ እዩ ናጻ ኮይንና እሞ ሓራ ዘይኮንና እንታይ ክኾነና ንብሎ ዘለና። ኩሉ ግዜ ከም ዝበሃል ሰውራ ብጀጋኑ ይጅመር፣ በቶም ፈራሓት ይጨረስ። ሰውራ ጀጋኑ ጀሚሮሞ ንህዝቢ ዝፈላልዩን ንህዝቢ ዝብትኑን ከዓ ኮፍ ኢሎሞ። 78 79 እቲ ዝኸፍአ እዋን ዝነበረ ካብቲ ኩሉ ከተማታት ተታሒዙ ዝነበረ ብሰንሒት ድዩ ብሰራየ ድዩ ብኮሎጉዛይ ድዩ ብባርካ ድዩ ኩሉ ተገፊፎም ወፂኦም ከም ብሓድሽ ኣብ ሃ ዝብል ክጅምሩ ክኢሎም። ኣብቲ ርእሲኡ እዚ ከይቅፅል ከመይ ጌርና ንዓማ ኣጥፋእናያ እንዳበልካ ንተጋድሎ ሓርነት ኤሪትራ በቲ ናቶም ኣፀዋውዓ እየ ዝፅውዖ ዘለኹ ዓማ ኢለ። እሶም እዮም ዝብልዎ ነይሮም ዓማ። እታ ዓማ ግን ተርጒመያ እየ። ቀያድ ኣልዓማ ጠቕላላ መሪሕነት። እዚ ኩሉ ባርካን ሳሕልን ብደቂ ትግራይ መሊኡ ከመይ ጌርካ ንተጋድሎ ሓርነት ኤርትራ ተሃድኖም እንዳበሉ ብደገን ብውሽጥን ተጋድሎ ሓርነት ኤርትራ ተሃዲና ኣብ 1981 ኮረኮን በፂሓ። ካብ ኮረኮን እውን ንደገ ክትወፅእ ጀሚራ። ብዙሓት ሰባት ግን ዝህቦ ትርጉም ኣሎ። እቲ ቀንዲ እውን ናይ ተጋድሎ ሓርነት ኤሪትራ ብኣርባዕተ ሓሙሽተ እያ ተበሊዓ። ብውሽጢ ብግዳም ናይ ደገ ባዕዳዊ ናይ ውሽጢ ሓገዝቲ ናይ ህዝባዊ ግንባርን ህዝባዊ ወያነ ሓርነትን ከምኡ እውን ኣብቲ ውሽጢ ኮይኖም ምስኦም ዝሰርሑ ዝነበሩ እዚ ኩሉ እዚ እዩ ነቲ ተጋድሎ ሓርነት ኤሪትራ ኣብዚ ከብፅሖ ዝኸኣለ እምበር ናይ ሓደ ወገን ኣይኮነን። እቲ ዓለም ለኻዊ እውን ከም በዓል ሱዳን፣ ከም ግብፂ፣ ከም ስዑድያ ሓበሬታ ካብ እስራኤልን ካብ ኣሜሪካን ስለ ዝመፀ ከመይ ጌርካ ንተጋድሎ ሓርነት ኤሪትራ ትሕቀቕ ዝብል ጥራሕ እዩ ነይሩ። እንክኸውን እቲ ተጋድሎ ሓርነት ኤሪትራ ዓብዪ ዕድመ ተገይሩላ ንሩስያ ምስ ከደት ከም ኣሕመድ ናስር ዝኸዶ ተመሊሳ እውን ኣብቲ ናይ ኢራን ዝኸደቶ ናብ ኮመኒ ብዙሕ ብሕማቕ ዓይኒ ክትጥመት ጀመረት። ብደገን ብውሽጥን ጸላእቲ ኣብዚሓ። እዚ ሕጂ ህዝባዊ ግንባር ንሕና ኢና ኣምፂናዮ፣ ንሕና ኢና ታሪክ ናይ ኤሪትራ ዝብሉ ዘሎ እሶም ኣይኮነን። ኣብቲ ሕማቕ ታሪክ ናይ ኤሪትራ እንተደይኮኖም እቶም መራሕቲ እቲ ወዲ ሃገር ኤሪትራዊ ክቃለስ ንሃገረይ ናጽነት ኢሉ ዝተቃለሰ ንሕና ኣብኡ ይኮነን ዘሎ። እቶም ንዑ እንዳመርሑ ናብ ጸልማት ህጉም ዘእተውዎ ንሃለዉ ሕጂ እንዳተፈለጡ ዝኸዱ ዘለዉ ንዑ ኢና ንገልጽል ዘለና እቲ ታሪክ። ኣብቲ ኮይኑ ሃገራዊ ተቃላሲ ዝነበረ ኣብ ዝረኸቦ ተሰሪዑ ናይ ሃገሩ ቃልሲ ክገብር እዩ ዝቐጺልዎ ነይሩ። ግን እቶም ሰንካማት ናይ ክፍኣት ዝሓዙ ንህዝቢ ብሃይማኖትን ብዓሌትን ብኣውራጃን ፈልዮም ናብዚ ዓይነት እዚ ዘብፅሕዎ ገና ከ እናሃለ እዚ ዝረኣይ ዘሎ ሕጂ እዩ። ኤሪትራ ብሕጂ 1000 ዓመት እንድሒ ተዓርያ እዩ። ዝኾነ ኮይኑ እዚ ናይ ህዝቢ ኤሪትራ ከምዚ ኢሉ ክኸይድ ከሎ 81 ኮረኮን ክትኣቱ ከላ ተጋድሎ ሓርነት ኤሪትራ እዚ ሕጂ ህዝባዊ ግንባር እዩ ዝፅዋዕ ዘሎ። እዚ ሕጂ እውን ህዝባዊ ሓርነት ወያነ ዝፅዋዕ ነበረ። ወያነ ክልቲኦም ሕኽኸኒ ክሓከካ ኢልካ ከምቲ ቅድሚ ሕጂ እውን ገሊፀዮ ዝነበርኩ ሰረቕቲ ክሰርቁ ይሰማምዑ ክማቐሉ ይበኣሱ ዝብል ከምኡ እዩ ነይሩ ናይ ክልቲኦም። ስለዚ እቲ ነገር ከዓ ስጋዕ እቲ ዝቕፅል ኣብዚ ሜዳ ሓንሳእ ይቃተሉ፣ ሓንሳእ ይዋቕዑ፣ ሓንሳእ ይዓርቅዎም፣ ሓንሳእ የብልዎም እንዳገበርካ ስጋዕ እቲ ሃገር 1991 ካብዚ ግዝኣት ናይ ኢትዮጵያ ናፃ ወፅያ ትበሃል ናፅነት ናይ ኤርትራ ማለት እዩ። ሕጂ ንሕና ኣብዚ ናይ 1991 ናፅነት ናይ ኤሪትርያ ካብኡ ኢና እንታይ ኣላ ኤሪትርያ፣ ከመይ ክትከውን ኣላ ኤሪትራ ኢልና ክንዛረበሉ ንኽእል። ድሕሪ እዛ መሰጋገሪ ኸኣ ክምለሰኩም እየ፣ ምሳና ጽንሑ። يا درة الأوطان، حبك من الإيمان. غالي فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان. غالي فداك الغالي، يا دمي في شرياني، يا دمي في شرياني. ክቡራት ተኸታተልቲ፣ ተመሊሰኩም ኣለኹ። እምበኣር፣ ከምቲ ዝበልናዮ፣ 1991 ጉንበት ንብላ፣ እታ ናጽነት ትበሃል መጽያ፣ ሓርነት ዘይብሎ ናጽነት ግን ናጽነትና ኣይኮነን። ህዝቢ ኤሪትርያ ብሃንቀውታ ተጸብዩ ደቁን ስድርኡን ብምሉኡ ክኣቱ፣ ወለዲ፣ ኣዴታት፣ ኣቦታት ካብ 30 ዓመት ንላዕሊ ዝጠፍእወን ደቀን መዓስ ክኣትዉ ኢለን ዝጽበያ ዝነበራ ዘበን ግርምቢጥ ማይ ንዓቐብ ዝበሃል ከኣ እናሃለየ ሽግር ኮይኑ። እዚ ስርዓት እዚ፣ ስርዓት ኣስመራ ካብ ዝኣቱ ኣትሒዙ ዘለዎ ሕጂ፣ እቲ ህዝቢ ኤርትራ እንዳጠፍአ፣ እንዳቐሃመ፣ በዚኣ ኣትዩ ዘይበሃል ፈቖዶ ሽንጭሮን ገረብን፣ ብጀካ እቲ ምድረ በዳን ቀለብ ዓሳ ኮይኑ ዘሎ ባሕርን፣ ኣብ ዘይኣተዎ ሃገር የለን፣ ኣብ ኩሉ ተረኺቡ። ብሽሙ ሽም ኤርትራ እውን ተዋሪዱ። ሓንቲ ሃገር ቅዋም ዘይብላ፣ ሕጊ ዘይብላ፣ ፍትሒ ዘይብላ፣ እተኣሰረ ሰብ ኣበይ ከም ዘሎ ዘይትፈልጥ፣ ተቐቲሉ ድዩ፣ ሞይቱ ድዩ፣ ኣሎ ድዩ፣ ተኣሲሩ ድዩ ዘይትፈልጦ ነገር፣ ስጋ ሕጂ እናሃለየ ድሮ 30 ዓመት ኮይኑ፣ ካብቲ 30 ዓመት ገድሊ ናይ 30 ዓመት ኣስመራ ምስ ኣተዉ ሸፋቱ ኣስመራ ገዲድዎ ዘሎ ሰብ። ወረ ግርም ምብለካ፣ እቲ ጽሑፎም ወይ እቲ ዝብሉስ ግዝያዊ መንግስቲ እዩ። 30 ዓመት ግዝያዊ መንግስቲ ተራእዩን ተሰሚዑን ኣይፈልጥን። ሕጂስ ኣኺልዎም እዩ። እታ ግዝያዊስ ደይደምሰስዋ ወይ ደይበልዋ ኮይኖም እምበር ዋናታት ኢና ንሕና እዮም ዝብሉ ዘለዉ። ምስቶም ዝበልናዮም ከኣ ሕኸኸኒ ክሓከካ ኣብ 98 ዘይግቡር ተገይሩ። ሂቡ ሂቡ ዝሕድግ ሓርኢ ጎድፍ በሃል ነበረ ቀደም ቆልዑት ከለና። እቲ ገዝሚ ኢሉ ዝሃቦም ኣብ ባድመ ወሲዶምና ኢሉ ክዛረብ ጀመረ። ወንጭፍ ስኒ ቀቲላ ተእዊ ባዕሉ ኩሉ ዝገበሮ ኡይ ክብል ጀሚሩ። ምኽንያቱ እቲ ዝበልኩኹም እንድሒ ዘይገበርኩምለይ፣ እስኹም ክትሰርቁ ኣነ ክሸይጥ፣ ነዛ ሃገር ኢትዮጵያ ከምንዝምዛ ብሓንሳእ ኮንና ስለ ዝተሰማማዕና፣ ቆርበት ይኹን ቡን ይኹን ናይ ኤርትራ ኢለ ባዕለይ ካብ ዝክሸጦ ኩሉ ሒዘልኩም ክጸንሕ ክብል፣ እቲ ነገር ከምኡ ኢሉ እንዳኸደ ከሎ፣ ከምታ ፍልጥቲ ዝኾነት ዘረባ፣ ሰረቕቲ ክሰርቁ ይሰማምዑ፣ ክማቐሉ ይበኣሱ። እቲ ናይ ባድመ ኢልካ ዝተገብረ ኸኣ ታሪኽ ባዕሉ ዕርዩ ክግንጽሎ እዩ። እቲ ሕጂ ብሓደ ክልተ ቃላት እንተተዛረብናዮ ግን ታሪኹ ነዊሕ እዩ ናይ ባድመ። መለስ ዜናዊ ዝበሃል ናይ ትግራይ መራሒ ዝነበረ እቲ እዋን እቲ ድሕሪ እቲ ናት ክልቲኦም ፍቕሪ ዝነበረ ምስ ተወደአ ተፋቲሖም እውን ኣብ ምቅታል ምስ በጽሑ ወሲድካ ወሲድካለይ ጠሊምካ ጠሊምካኒ ዝበሃል ብዙሕ ሰብ ለዋህ ዝኾነ ደኣ ናይ ኣባድመ ወሲዳቶ መሬትና ኢሉ ዝሓስቦን ዝዛረቦን እምበር ኣባድመ ኣይኮነን ነይሩ ቃልሶም። እታ ቃል ብቃል ዝብልዋ እውን ምስጢር ቃል ናይ ሳሕል ስለ ዝኾነት ጠሊምኩምና። ናይ ምጥላም ትበሃል ቃል እያ ምስጢር ዘላ። ምኽንያቱ ኣብ ሳሕል ቃል ኪዳን ኣትዮም ዝወፅዎ ክልቲኦም ስምምዕ ዝገበርዎ ነይሩ። ቅድሚ ንሳሕል ምእታዎም ኣብ 88 ኣብ ኣትላንታ ተኣኪቦም እውን ደጊሞሞ እዮም። እስኻ ናይ ኣስመራ ከንቲባ፣ እስኻ ናይ መቐለ፣ ናይ ኣዲስ ኣበባ ከንቲባ ኮንኩም ጸኒሕኩም ብሓንሳእ ትሕወሱ እዩ ተወዲኡ ነይሩ። ግን እቲ ናይ ምሕዋስ ኣነ እየ ዝኸውን ሃፀይ ስለ ዝበለ እዚ ናይ ስርዓት ኣስመራ ዘሎ፣ እሶም እውን እቲኣቶም ንሕና እንዲና ነዚ 110 ሚልዮን ሒዝናዮ ዘለና፣ መዓስ ንስኻ ኾንካ ዝብል፣ ከምኡ እውን ስረቑ ኣነ ክሸይጥ ዝብል ነበረ ኣጣላላም ምስ መፀ፣ ሽዑ እዮም ተጣሊምና ዝበሃሉ። ኣብ ባድመ ምኽኒት ኮይና ኩናት ዝጀመሩ። ወይልኡ ኣብቲ ወይልኡ ብቲ ካብ ስጋዕ 70 80 ሽሕ ዝኸውን፣ ገሊኡ እውን ስጋዕ 100 ሽሕ ዝኸውን ካብ ክልቲኡ ወገን መንእሰይ ጠፊኡ። እዛ ሃገር እዚኣ ኤሪትርያ ኣብ 30 ዓመት ዘየጥፍአቶ ቃልሲ ናታ ኣብ ሜዳ ከላ፣ ኣብ ናይ 1998 ስጋዕ 2000 ዝጠፍአ መንእሰይ ቀይሕን ጸሊምን ሽዑ ይበዝሕ። ወረጉድ ክመጽእ እዩ ጸኒሑ፣ ክንደይ ክንሰምዕ ኢና። እቲ ብወገን ትግራይ ሽዑ ካብ ዘሎ ኣበሎ ኤሪትራ እንዳበልካ፣ እንክኾን ቁርብ እቲ ኤሪትራ ቁርብ ዓይኒ ከፊቱ፣ ቁርብ እንጀራ ገይሩ ዝነበረ፣ ነቲ ዓዲ ዘንቀሳቕሶ ዝነበረ፣ ሓሪኻ ሓሪኻ ኣሪኻ፣ ወላ ዓይንኹም ወላ ስንኹም ደስ ኣይበለናን ኢልና ክንሰጉግ ንኽእል ኢና እዩ ዝብል። ኣብቲ ዝመለሶ ባዕሉ መለስ ዜናዊ፣ ወላ ዓይኒ ሕብርኹም ደስ ኣይበለናን ኢልና ክንሰጉግ ንኽእል ኢና፣ እዚ ሃገርና ኢሉ ካብ ርብዒ ሚልዮን ዘይውሕድ ህዝቢ ኤርትራ ተባሳቢሱ ፋሕ ኢሉ። ገሊኡ ስኒ ራብዓይ ዘርኢ እዩ በፂሑ ነይሩ። ኣብ ግዜ ናይ ዘበን ጥልያን ዝኣተዉ ወለዲ፣ ኣባሓጎታት፣ ኣቦታት ኣብቲ ሙሉእ ዓዲ ኣምሓራ ፋሕ ኢሎም፣ ካብቲ ትውልዶም ኤሪትራውያን ምዃኖም ደኣ እዮም ዝዛረቡ እምበር፣ ባህሎም ረሲዖም ኣብቲ ናይቲ ዓዲ ባህሊ ዝነበሩ፣ ምስቲ ህዝቢ እቲ ዝነበሩ፣ ወላ እቲ ቋንቋ ጠፊእዎም እውን እቶም ደቆም ደቂ ደቆም ኣብኡ ዝቕመጡ ዝነበሩ፣ ቦንቂሮም ዘርኢ ናይቲ ኤሪትራ ኣለካ እንዳበሉ ቦንቂሮም ኣውፂኦሞ እዮም። ዓብዪ ጭካነ ተራእዩ። እዚ ኩሉ እዚ ኸዓ ብሰንኪ ንቁፅ ይነድድ ርሑስ፣ ብሰንኪ እዚ ኣመለኛ ኣመሉ ዘይገድፍ፣ ኣብ መሬት ኤሪትራ ሜዳ እንከሎ ኣሕዋቱ ኣጥፊኡ፣ ክንደይ መንእሰያትን ክንደይ ፈላጣትን ምሁራትን ደቂ ከበሳን ከምኡ እውን ደቂ መታሕትን ቀቲሉ፣ ኣብቲ ውሽጢ ከበሳ ኣብ ውሽጢ ሱዳን ክንደይ ምሁራትን ንፉዓትን ዝነበሩ ደቂ ባርካ ኣብኡ ዝነበሩ ከም በዓል እድሪስ ሓንገላይ፣ ከም በዓል ማሕሙድ ሓሰብ፣ ከም በዓል ስዒድ ሳልሕ፣ ከም በዓል ወልደ ዳዊት፣ ከም በዓል ተኽለ ጋርዛ፣ ኩሎም እዚ ዘይበሃል ጸብጺብና ዘይንውድእ ወዲእዎም። መሊሽካ ኣብቲ ናይ 73፣ 76፣ 75 ከኣ የማን ሓይሊ መንካዕ እንዳበለ ኣጥፊኡ። ተመሊሱ መንእሰይ ኣበሎ ኢልካ ኣኪብካ ኣብዚ ባድመ ወዲእዎ። እንታይ ኢና እሞ ክንብል? እቲ ንደገ ዝወፅእ ከዓ ዘበን ግሪምቢጥ ንዓቐብ ዝበልናዮ፣ ካብ ንሃገሩ ዝምለስ ካብ ንሃገሩ ዝወፅእ በዚሑ። ፈቐዶ ምድረ በዳን ኩሊቱን ሳምቡኡን ዓይኑን ኩሉን ኣካላቱን ክሽየጥ፣ ፈቐዶ ዓሳ ናይ ቀለብ ዓሳታት ቀይሕ ባሕርን ከምኡ እውን ናይ ማእከላይ ባሕሪ ሜዲተሬንያን ሲ ክኸውን፣ ክንደይ ግፍዕታትን ሽግራትን ኣብ ኤውሮጳን ኣብ ፈቐዶ ሃገር ፋሕ ኢልዎ ዘሎ ዝረኽቦ ዘሎ ሽግራት፣ ነዚ ኩሉ እዚ ናይ ህዝቦም ከይገደሶም እታ ዕላማ ተምፅኦም ስለ ዝኾነ፣ እናሃለ ብሓንሳእ ኮይኖም ዝኩሉ ዘጥፉን ዝቐትሉን ዝነበሩ እውን ኣብ 2001 G15 ዝበሃል ኮይኑ፣ ነቶም ኩሎም ምስኡ ቀተልትን ሓረድትን ኣጥፋእትን ዝነበሩ ሜዳ ናብዚ ዘብፅሕዎ፣ ከም ናይ በዓል 72 መራሕቲ ጴጥሮስ ሰሎሞን፣ ከም በዓል እብራሂም ማሕሙድ ሸሪፎ፣ ከም በዓል ጀነራል ዕቑባይ፣ ከምኡ እውን ሃይለ ትንሳኤ ድሩዕ፣ እዞም ኩሎም እዚኦም እውን በዚኦም ጠፊኦም ከይበሃሉ ጠፊኦም እዮም። እሶም እዮም ካ ዝሕተቱ፣ ንሶም እዮም ነዚ ሓይሊ እዚ ኣብዚ ምፅኦሞ፣ እዚ ኩሉ እዚ ሜዳ ዝገብሮ ዘሎ እናፈለጡ፣ እናሰምዑ፣ እናረኣዩ ዓገብ ክንዲ ዝብሉ ኣብ መጨረሽትኡ ናብ ነብሶም በፂሕዎ። እዚኦም ኩሎም እዚኦም ከም ጴጥሮስ ሰሎሞን፣ ከም ማሕሙድ ሸሪፎ፣ ከም ድሩዕ ኩሎም እዚኦም የማነይ ሓይሊ ናቱ ዝነበሩ እዮም ኣብ ሜዳ ኣብዚ ናይ 70ታት ስጋዕ መጨረሽታ 80 ናፅነት ንኣትወሉ። ታሪክ ኤሪትርያ ንእሽተይ ኢና ፍንጭል ኣቢልና ንዛረብ ዘለና እምበር፣ በዚ ሕጊ፣ በዚ ስርዓት እዚ፣ ዘይስርዓታዊ ስርዓት ኣስመራ ዘሎ ዝተገብረ ጸብጺብካ ኣይውዳእን እዩ። ህዝቢ በሪሱ፣ ህዝቢ ጠፊኡ፣ ስጋ ሕጂ ገና ወላዲት ካብቲ ተደሚማቶ ነበረት ርእሳ ከይፈትሐት፣ ሓዘን ንሓዘን፣ እናተሰቐየት ዕድሜኣ ኣኺሉ እህ እናበለት እናሃለት ካብዛ ኣዱንያ ትፍለይ ኣላ። ብዙሓት ናይ ስደት ዘለዉ ህዝቢ ከምዚ ከማና ኣቦይ ሓሚሙ፣ ኣደይ ሓሚማ፣ ሓወይ ከምዚ ኮይኑ፣ ሓፍተይ ከምዚ ኮይኑ ኢሉ ብድድ ኢሉ ዘይርእየሉ ዓዲ፣ ዓዲ የብለይን ኢሉ ቀደም ይቃለስ ነይሩ። ዓዲ መፂኒ እንዳበለ ከዓ መሊሹ ዓዱ ርሒቕዎ። ዓዲ ናይ መን ከም ዝኾነ ጠፊኡና ኣሎ። እዛ ዓዲ እዚኣ ወደባት ዝጠፍኣሉ፣ ጓና ዝሕጎሰሉ ዓዲ ኮይና፣ ዓዲ ጓና ዲና ክንብላ፣ ዓዲ መን ኢና ንብላ? መፀውዒ ሽም ኢና ንፅውዓላ ዘለና እምበር ካብኣ ከም ዘይኮንና ዳርጋ ተፈንፊንና ኢና። ቀደም ይዝከረኒ ሃይለ ስላሴ ገዚኡና ኢልና ክንዛረብ ከለና፣ ማሕቡስ ኣሎ ኢልና ሰምበል ዶ ዓዲ ኳላ ክንብል ከለና፣ ኣቦታትና ሓወቦታትና ተኣሲሮም ስልጣንያታት ከነብፅሕ ከለና፣ እቲ ባዕዳዊ ዝበልናዮ ስልጣንያታት ከነብፅሕ፣ ክዳውንቲ ከነብፅሕ የፍቅደልና ነይሩ። ንኸይድ ከዓ ነይርና። ቤት ፍርዲ ክመፅኦም ኢሎም እውን ነቶም ሓወቦታትናን ኣቦታትናን ኣኮታትናን ኣብ ማእከል ከተማ ተኣሲሮም ዝነበሩ ንዕኦም ዓብዪ ቃልሲ ዝገብሩ ነበሩ። ከነብፅሕን ከርተት ክንብል ንኣሽቱ ቆልዑት ኮና ሽዑ ሒዝና ኢና ጀሚርናዮ። ግን ናይ ሽዑ ይሕሸና፣ ኣበይ ከም ተኣሰሩ ንፈልጥ፣ መግቢ ነብፅሕ፣ ቤት ፍርዲ ከም ዝኸዱ ንፈልጥ፣ ክዳውንቲ ቅያር ነብፅሕ እናበልና ንዛረብ ዘለና ካብ ሓሙሽተ ሽዱሽተ ዘይበዝሓ ቤት መእሰርቲ እየን ነይረን። እታ ፍልጥቲ ዝኾነት ሰምበል፣ ከምኡ እውን ማርካቶ፣ ከምኡ እውን ካርሸሊ፣ ካርሸሊ ማርካቶ፣ ከምኡ እውን ካዜርማ ሞሶሊኒ ዝብልዋ ዝነበረት፣ ኣብቲአን እንተኾነን ካብ ሓሙሽተ ዘይሓልፋ እታ ዝዓበየት ከዓ ዓዲ ኳላ ኢና ንፈልጥ ነርና። ሎሚ ካብ ቤት ትምህርቲ ይበዝሕ ቤት ማእሰርቲ፣ ስጋዕ 400 ዝገማገም ቤት ማእሰርቲ ኣሎ። ዝመሃር የለን፣ ዝሓርስ የለን፣ ዝነግድ የለን። እዚ ኩሉ እዚ ኮይኑ ህዝቢ ጥራሕ ዝስደድ። ኣብ ስደት እኳ ሰላም ከሊኦምና፣ ኣብኡ ኮንኩም ከዓ ግብሪ ክፈሉና ከነጥፍኣኩም ይብሉና ኣለዉ። ንዓናን ንህዝብናን ምጥፋእ ካብ ዝኾንና ከዓ 2% ክፈሉ ይብሉና ኣለዉ። እቲ ኲናት ምስ ኩሉ ጎረበትና እዩ ተገይሩ። እቲ ኲናት እታ ንላዕሊ ንሰማይ ምትኳስ ናብ ረቢ እዩ ጠፊእዎ እምበር ናበይ ምስ መን ዘይተዋግኤ? የመን ድዩ? ጅቡቲ ድዩ? ሱዳን ድዩ? እቶም ስዑድያ እውን ዝገርፎም የለን ፀርፊ ዘለዎ። ኢትዮጵያ ድዩ? እንታይ ኮን ጎረቤት ኣለና? ጎረቤት እኳ ዘይብልና። ወሬ እዚ መጨረሻ ዝሰማዕናያ ስኒ ድኳነ ድላይ ኣነ እየ ዝገብራ። እዚ ኩሉ ህዝቢ ዝሞተ ይሞተ ይሙት ደኣ እምበር ኣይከሰርናን፣ ኣይከሰርናን። እንታይ ክኸስር ደኣ ንሱ? እንታይ ኮይኑ ክኸስር ደኣ? ከሲቡ ወረ ንሱ ስኒ ህዝቢ ኤሪትራ እዩ ጠፊኡን ከሲሩን ደኣ እምበር ንሱ ደኣ እንታይ ኮይኑ ዝኸስር? ኣብታ ሜዳ ነይርዋ። ኣብኣ ንጉስ ኮይኑ ዝኣተወ ስጋ ሕጂ እውን ንጉስ ኮይኑ ድላይ ይገብር ኣሎ። እንታይ ክኸስር ደኣ እሱ? ጓሉን ወዱን ደቁን ምስኡ ሒዙ ድላይ ዝገብረላ ዘሎ ዓዲ ኣይከሰርናን ደኣ። እንታይ ክኸስር ደኣ? ደይከሰረ ዶ ክኸስር እዩ? እናትልካ እውን ውሰዳ ዝበሃል ነዛ ዓዲ እናትለ ብምልእታ ኤሪትርያ ትሽየጥን ትልወጥን ኣላ ከም ሓንቲ ድኳን። ዝኸበርኩም ኣሓትን ኣሕዋትን ኤሪትራውያን ደለይቲ ፍትሒ፣ ደለይቲ ሰላም፣ ደለይቲ ናጽነትን ሓርነትን፣ ስጋዕ ካልእ ግዜ መጺና ምሳኹም ንራኸብ። ንግዚኡ ኣብዚ ክድምድሞ ስለ ዝኾንኩ የቐንየለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.